ፖሊስ ኤርትራዩ እዚ ድምጽ ፖሊስ ኤርትራዩ حكينا هناكس إلى الوادي الزين بوليس سلام خصفيو حكينا هناكس إلى الوادي الزين بوليس ድምፂ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቐርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣቀዲምና ርሑስ ሓድሽ ዓመት 2021 ዓመት ረሃዋን ሰላም ኮሆነና እናተመነና መደባት ድምፂ ፖሊስ ኤርትራ ንኽትከታተሉ ኣብ መስመር ተረኺብኩም ዘለኹም ክቡራትን ክቡራን ተኸታተልትና ከመይ ቀኒኹም? እንሆም በዓር ንሎሚ ብምኽንያት ሓድሽ ዓመት ዝተፈላለዩ ትሕዝቶታት ዝሓዘለ ጽሑፋትን ቃለ መጠይቕን ቀሪብናልኩም ኣለና። ነዚ ናይ ፍርቂ ሰዓት ጸንሖትና ብወገን ምውሃድ ምሳኹም እንጸንሕ ሽሻይ ተመልሶን ሙሴ ኺዳንን ኢና። ሰናይ ምክትታል ክኾነልኩም እናተመነና ፈለማ ብዜና ፖሊስ ክንፍልም። ሰላም ከመይ ተቐኒዩ ዝኸበርኩም ሰማዕትና ነዝዕለት ዝተዳለወ ሰሙናዊ ሃገራውን ኣህግራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ወርቅን ገንዘብን ናብ ፖሊስ ተረኪቡ። ብ8 ታሕሳስ 2020 ከባቢ ፍርቂ መዓልቲ ኣብ ከባቢ ሸውዓይ መደበር ፖሊስ ዞባ ማእከል ወዲቑ ዝጸንሐ 70 ግራም ወርቅን 25,000 ናቕፋን ናብቲ መደበር ፖሊስ ተረኪቡ። አረካቢ አባል ሸውዓይ መደበር ፖሊስ ሞጎስ አብርሃ ገብረ ሚካኤል ኮይኑ ኣብ ከባቢ ስርሑና ተንቀሳቀሰ ዝረአዮ ውዳቕ ቦርሳ ዋና ከምዘይብሉ ኣሰፊሉ ከም ዘረከቦ ካብቲ መደበር ፖሊስ ዝመፀና ሓበሬታ ኣፍሊጡ። ኣብ ዝተጠቕሰ ዕለት ንብረታት ዝተረከበት ወይዘሮ ሓዋ ዓሊ ዑስማን ተቐማጢት ንኡዞባ ተሰነይ ኮይና ንመርዓ ሃብታ ክትፅምብል ናብ ዓላ በፂሓ ምስ ተመልሰት ኣብ ከባቢ እቲ መደበር ፖሊስ ንብረታ ንዋና ዓረብያ ፈረስ ሂባቶ ከም ዝተሰቕለት ንሱ ድማ ናይ ካልኦት ጽዒኑ ናታ ከም ዝረስዖን ኣብ ከባቢ ዕዳጋ ሓሙስ ኣስመራ ምስ በፅሐት ፈትሻ ከም ዝተኣነቶ ድሕር ምርግጋፃ ግን ናብ ፖሊስ ከም ዝመልከተት እቲ ሓበሬታ ኣረድዩ። ወይዘሮ ሓዋ ንብረተይ ናብ ፖሊስ ተረኪቡ ምፅንሓኒ ሓጎሰይ ክቋፃፅሮ ኣይከኣልኩን ኦሮማይ ለቀቢፀ ነይረ ይኹን እምበር ዘይናቱ ዘይደሊ ተሓጋጋዝን ርህሩህን ህዝቢ ስለ ዘለና ንብረተይ ክርከቦ በቂዐ ኣመና ድማ ተሓቢነ ብምባል ንኣረካቢ ስለቲ ዝፈፀሞ ሰናይ ተግባር ብልቢ ምስኪና ሓላፊ ምክልኻል ገበን ናይቲ መደበር መሐመድ ፋግር ብወገኑ አባልና ሞያዊ ተልእኹ ዝጠልቦ ተግባር ብምፍጻሙ ክምስገን ዝግብኦ ምዃኑ ጠቒሱ ሰናይ ተግባር ፍሉይ ሕላገትን መለለይን ህዝቢ ኤርትራ ስለ ዝኾነ ኩሉ ዜጋ ክስዕቦ ኣዘኻኺሩ። ኣብ ገበናት ከትርን ጾታዊ ዓመፅን ተዋፊሮም ፀንሑ ጥርጡራት ተቐይዶም። ኣብ ዝተፈላለዩ ቦታታት ብምንቅስቓስ ገበናት ከትሪ ክፍጽሙ ዝጸንሑ ሬድዋን ዓሊ ሳልሕ፣ ሄኖክ ማዓሾ ኣረፋይነ፣ ኤቨን ሳምሶን መብራህቱን፣ ሄርሞን በይን እምባየን ዝተባሃሉ ጥርጡራት ብምትሕባር ህዝብን ፖሊስን ኣብ ትሕቲ ቀይዲ ከም ዝወዓሉ ካብ ካልኣይ መደበር ፖሊስ ዞባ ማእከል ዝረኸብናይ ሓበሬታ ኣነፂሩ። እቲ ሓበሬታ ወሲኹ ናትናኤል ሚካኤልን ናኤብ ተኽለን ዝተባሃሉ ምስ ዝተጠቕሰ ጉዳይ ምትእሳር ዘለዎም ዛጊት ኣብ ትሕቲ ቀይዲ ዘይኣተዉ ጥርጡራት ንመሓዞም ኣድላይ ምክትታል ይግበር ምህላው ሓቢሩ። ጥርጡራት 6 ኣብ ልዕሊ ሓንቲ ጓል ኣንስተይቲ ጉጅላዊ ዓመፅ ፈጺሞም ተሰዊሮም ፀንሑ ከም ዝኾኑ ድማ መርማሪ ዘፈረ ወልዳይ ገሊጹ። ጥርጡራት ካብ 3 ክሳብ 6 እናኾኑ ብምንቅስቓስ ብድፍኢት ኣልኮላዊ መሰል ማስትሽን ተሓጊዞም ኣብ ከባቢታት ኣባሻውልን ገዛ ብርሃኑን ጸልማት ተጎልቢቦም ብምኽታር ካብ ዝተፈላለዩ ሰባት 4,080 ናቕፋ ጥረ ገንዘብን ኣሳት 7,450 ናቕፋ ዝግመት ሞባይላትን መንዚዖም ከም ዝሸጥዎን ኣብ ዝተኻየደሎም መርመራ ክረጋገጽ ተኻኢሉ። ገለ ካብቶም ንብረት ስርቂ ዝገዝኡ ድማ ኣብ ትሕቲ ቀይዲ ኣትዮም ምህላዎም ይፍለጥ። ኣብ መወዳእታ ኣዛዚ ካልኣይ መደበር ፖሊስ ካፒተን መሓር መብራህቱ ህዝቢ ኣብ ገበናት ከትርን ዓመፅን ዝተዋፈሩ ሰባት ከቃልዕ ከም ዝግባእ ድሕሪ ምዝኽኻር ደቂ ኣንስትዮ ኣብ ኣከዳድነአንን ምንቅስቓሳተንን ጥንቃቐ ከዘውትራ ከም ዘለወን ኣተሓሳሲቡ። ስርቂ ብሽክሌታ ዝፈጸሙ ይተሓዙ። ኣብ ዝተፈላለዩ ከተማታት ሃገርና ስርቂ ብሽክሌታ ዝፈጸሙ ከም ዝተተሓዙ ካብ ዝተፈላለዩ መደበራት ፖሊስ ሃገርና ዝተላእኩ ጸብጸባት ኣመልኪቶም።
በዚ መሰረት ዳንኤል ዓለም ክፍሎም ዝተባሃለ ዜጋ ብ3 ጥቅምት ኣብ ከባቢ ቤት ጽሕፈት ቁጠባዊ ጉዳያት ህግደፍ ተጸጊዓ ዝነበረት ብሽክሌታ ንኽሰርቃ መፍትሕና ሰበረ ብምትሕባር ህዝቢ ኢድ ብኢድ ክትሓዝ ከሎ 16 ዓመት ዝዕድሚኡ ናትናኤል ፍቓዱ ዘሙይ ድማ ብሓደ ሕዳር ካብ ከባቢ ገጀረት እናሰረቐ ከም ዝተረኽበ እቲ ካብ ቀዳማይን ሻድሻይን መደበራት ፖሊስ ዞባ ማእከል ዝተላእከ ጸብጻብ ሓቢሩ ብዘይካዚ ኣብ ዝሓለፉ ኣዋርሕ ብርክት ዝበላ ብሽክሌታታት ዝሰረቑ ኣብ ትሕቲ ቁፅፅር ፖሊስ ከም ዝወዓሉ ካልኣይ መደበር ፖሊስ ከረን ሓቢሩ ተጠርጠርቲ ዓሊ ሸኸዲን ዓምደስ ምስ ካልኣዩ 3 ብሽክሌታታት ከምኡውን መሐመድ ስዒድ ሓሰን እድሪስ ምስ ተሓባበርቱ 4 ብሽክሌታታት ድሕሪ ምስራቆም ብምትሕባር ህዝብን ምክትታል ፖሊስን ከም ዝተታሕዙ ተፈሊጡ በዛ አጋጣሚ ተሪዮታት ስርቅ ብሽክሌታ ንምንካይ ተጠቀምቲ ብሽክሌታኦም ብጽኑዕ ከዓጹን ኣብ ውሕስ ቦታ ክገድፉን ዝኾነ ሰብ ድማ ብዘይ ሕጋዊ ሰነድ ብሽክሌታ ከይዕድግን ንዝጠርጠሮም ናብ ፖሊስ ሓቢሩ ከቃልዖምን ሓለፍቲ ምክልኻል ገበን እተን መደበራት ፖሊስ ኣተሓሳሲቦም ዝኸበርኩም ሰማዕትና ዜና ውሽጢ ሃገሪኹም ክትከታተሉ ጸኒሕኩም ድሕሪ ዝሓጻር መሰጋገሪ ኣህጉራዊ ዜና ይስዕብ بإنتربول ዝተመርሐ ስርሒት ንመርበባት ዘይሕጋዊ ምስጋር ደቂ ሰብ ይበጣጠስ بإنتربول ተመሪሑ ኣብ ውሽጢ 32 ሃገራት ኣብ ዝተኻየደ ስርሒት ኣብ ዘይሕጋዊ ምስጋር ደቂ ሰብ ክነጥፉ ጸኒሖም ዝተባሃሉ ልዕሊ 200 ጥርጥራት ኣብ ትሕቲ ቀይዲ ኣትዮም ምህላዎም እቲ ኣህጉራዊ ውድብ ፖሊስ ገሊጹ እቶም ንልዕሊ 3500 ሰባት ብካርቢያን ኣቢልካ ናብ ሕቡራት መንግስታት ኣሜሪካን ካናዳን ንምእታው ኣብ ዝተኻየደ ዘይሕጋዊ መስርሕ ምስግጋር ብምስታፍ ተኸሲሶም ዘለዉ ጥርጥራት ኣባላት ዝተፈላለያ ጉጅለታት ገበን ምዃኖም እቲ ውድብ ወሲኹ ገሊጹ ብመሰረት መግለጺ ትንዓቶም ንመሓዝ ዝተኻየደ ስርሒት ማእከላይ ቤት ጽሕፈት ፈደራላዊ ፖሊስ ብራዚል ዘዋሃዶ ተርኪዛቱ ዝብል መጸውዒ ኮዲ ተዋሂብዎ ነይሩ ኢንተርፖል ከም ዘብርሆ ተርኪዛቱ ኣብ መኽዘን ሓበሬታ ኢንተርፖል ንዝርከቡ ውህሉል ዳታ ምርኩስ ብምግባር ኣብ ዶባት ኣየር ባህርን መሬትን ናይተን ዘይሕጋዊ ምስጋር ይፍጸመለን ዝተባሃለ ሃገራት እዩ ተኻይዱ ልዕሊ 50,000 ምጽራያት ተገይሩን ጥርጥራት ብመሓዝ ድማ ሸቱ ክወቅዕ ክኢሉ በቲ ስርሒት ሓላፍ ናይቲ ሜክሲኮ መደበሩ ገይሩ ካብ ገማግም ባሕሪ ኩባ እናተበገሰ ብፈጣናት ጀላቡ ሰባት ኣብ ምስጋር ዝነጥፍ ዝነበረ ገበናዊ ጭፍራውን ኣብ ትሕቲ ቀይዲ ኣትዩ ብቕትለትን ካልኦት ከበድቲ ገበናትን ተኸሲሶም ተሰዊሮም ብኢንተርፖል ክድለዩ ጸንሑ ሓያሉ ጥርጥራት እውን በቲ ወፍሪ ክተሓዙ ምኽኣሎም ተፈሊጡሎ ፖሊስ ኡጋንዳ ሕጊ ከም ዝጠሓሱን ዝገለጾም ክልተ ናይጀርያውያን ስነ ጥበበኛታት ቀይዱ ፖሊስ ኡጋንዳ ኣብ ናይጀርያ ጉኑን ስም ከም ዘለዎም ንዝግለጹ ሙዚቀኛታት ኦማህሌይን ሚስ ተምስን ተላባዒ ሕማም ኮሮና ቫይረስ ንምግታእ ብሚኒስትሪ ጥዕና ሃገር ንዝወጹ ጥብቂ ሕጋጋት ብምጥሓሶም ተኸሲሶም ኣብ ትሕቲ ቀይዲ ከም ዝኣተዉ ገሊጹ ፖሊስ ከምዚ ዝብል ዘሎ ኣብቲ ሃገር ሕማም ኮሮና ቫይረስ ተላቢዑን ስጋት ፈጢሩን ኣብ ዘለወሉ ህሞት ብሕጊ ተኸልኪሉ ንዝርከብ ህዝባዊ ትርኢታትን ምትእኻባትን ዕሽሽ ብምባል ህዝባዊ ምርኢት ከካይዱ ሓሲቦም ዝብል ክስታት ኣብ ልዕሊዞም ስነ ጥበባውያን ድሕሪ ምቕራቡ ከም ዝኾነ ክፍለጥ እንከሎ ብዘይከኦም ኣመሓዳርታ ጉጅለ ዝርከቦም ወደብቲ ምርኢት ከምኡውን ኣብቲ ስራሕ ብተዘዋዋሪ ዝተሓባበሩ 3 ኣባላት ፖሊስን ምስ ጉዳይ ብዝተሓሓዝ ተጠርጢሮም ምቕያዶም ገሊጹ ኣሎ ኣብዚ ግዜ እዚ ኣብ ኡጋንዳ ኣብ ፖለቲካውን ዘቤታውን ኣኼባታት ዝሳተፉ ሰባት ናብ 200 ኣብ ቤተ እምነታት ድማ ካብ 100 ሰባት ከይሓልፉ ተገቲኡ እናሃለወ ጥርጥራት ውልቃዊ ረብሓታቶም ንምኽዕባት ብዋጋ ጥዕና ህዝቢ ክጣልዑ ምውጣኖም ዝወቐሰ ፖሊስ ሃገር ዓስቢ ተግባራቶም ኣብ ቅድሚ መጋባእያ ቆይሞም ክስታቶም ዝሰምዕሉ ኩነት ድሮ መስራሓቱ ተጻፊፉ ምህላው እዩ ዝሕበር ናይ መወዳእታ ዜና ፖሊስ ብምጥፍፋ $330,000 ዝተጠርጠረ ተቐይዱ ካብ ሕሳብ እንዳማቱ $330,000 ዘጣፋፍአ ኣዲ ካና ዝተባሃለ ጥርጡር ብምክትታል ፖሊስ ኣብ ትሕቲ ቀይዲ ከም ዝኣተወ ተገሊጹ እዚ ሓቀኛ ስሙ ዛይዲ ካናፒያ ዝተባሃለ ጥርጡር ቅድሚ ሕጂ እውን ምስ ካልኦት ሰባት ብምዃን ኣብ ማካው ቻይና ብገበን ምጥፋእ ተኸሲሱ ኣብ ቀይዲ ኣትዩ ምንባሩ ክረጋገጽ ክኢሉ ብዘይካዚ ምክትል ኮሚሽነር ዝርከብዎም 29 ኣባላት ፖሊስ ማሌዥያ ምስ ጥርጡር ርክብ ነይሮም ተባሂሎም ድሕሪ ምጥርጣሮም ብማእከላይ ቤት ጽሕፈት ምምሕዳር ፖሊስ ሃገር መርመራ ይካየደሎም ከም ዘሎ ሓላፊ ፖሊስ ሃገር ኮሚሽነር ዳቱክ ዛምሪ ያህያ ገሊጹ ጥርጡር ኣዲ ኣብ ዝተኻየደሉ መርመራ እቲ ገንዘብ ካብ ኣቦዬ ተቐቢለ እኳን ተበለ ቀንዲ ምንጭ እቲ ገንዘብ ንምርግጋጽ ግን ገና መርመራ ይቕጽል ከም ዘሎ ኮሚሽነር ዛምሪ ወሲኹ ገሊጹ እዚ ከምዚ ኢሉ እንከሎ ኣብ ዘንዝሓለፈ ኣዋርሕ ኣዲ ምስ ኣልቪን ጎህሊዮንግ ዝተባሃለ ተሓባባሪኡን ካልኦት ክልተ መኮነናት ፖሊስን ድሕሪ ዝተኻየደሎም መርመራ ብምጥፋእ ተኸሲሶም ገበነኛታት ኮይኖም ድሕሪ ምርካቦም ን2 ዓመት ክእሰሩ ከም ዝተፈርዱ ተገሊጹ
ኣብ መወዳእታ ኣብ ማሌዥያ ኣብ ዝቀረበ እዋን ብሰራሕተኛታት መንግስቲ ዝፍጸሙ ዘለዉ ገበናት ብልሽውና እናዛየዱ ይመጹ ብምህላዎም ኣብ ልዕሊ ዞም ተታሒዞም ዘለዉ ጡርጡራትን ካልኦት ዘይተታሓዙን ቅልጡፍ ዝኾነ መርመራታት ክካየድ ከም ዝግባእ ሓላፊ ፖሊስ ሃገር ኮሚሽነር ዛምሪ ኣተሓሳሲቦም ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዝ ተፈጺሙሎም ዝተረፉ መደባትና ንሓድገኩም ብወገነይ ሰላም زغطل تحستونا ملغت حدش عامتي خون عبيد أبراهام كهربلنا يو حبس ملوت خبر السلام نقول لنا رفس حميد يبرنا رفس حميد يبرنا ترجع مبزحته قرنعات عالمنا مخبار حدش عامت مقعنا محجوسين عامت يكبرنا بزبرنا يحجوسين في السهن مجلتيات تسنة ملوات هي باتن دموع نيرتش تقصتاتنيو زتنبل مزاجت تاريخ كم زرقاقتو مخبار حدش عامت نيوير 2000 ዓመታት ቅድሚ ልደተ ክርስቶስ ብሜሶፖታማውያን ዝፈለመዩ ጁልየስ ቄሳር 45 ዓመታት ቅድሚ ልደተ ክርስቶስ ንጥሪ ሓደ መቀይሮ ሓድሽ ዓመት ክቅበር እንከሎ ዓባይ ብሪጣንያን ኣብ ታሕቲ ግዛእታ ዝነበራ መንግስታት ሰሜን ኣሜሪካን ድማ መኽባር ሓድሽ ዓመት ብወግዒ ብ1752 ከም ዝፈለሙ እዩ ዝፍለጥ ጃንዋሪ ዝብል ቃል ጃኑስ ካብ ዝተባህለ ክልተ ዝገጹ ጣዖት ዝመንጨወ ኮይኑ እቲ ሓደ ገጹ ንቅድሚት እቲ ሓደ ገጹ ድማ ንድሕሪት ዝርኢ مغانيو جانوس ملاقبو حلوفن متاين عمتات كوينو زتوكله عمت 2020 بعالم درجة بستقسته تلابع حمام كورونا فيروس منقستاون بحتاون نطفاتات نجيزيو زدس كلا عمت كوان تخونت مسمغت هزي حدقني حمام بستتح حازة أزيو عوت مدبات زتسلاسل لا عمتون يعني را إنه غا ناتا زغرتات قريفة كم كلن كنمي أزنا برا عمتات كتحلف 4 معلتات راي تريفنا اللوها نزا مقيرو حدش عمس زقونت فرق ليتي بهنقوتا نتبيا عصفا سريحنا مرتنا كنعبيلان كلو عامتاتنا كندابرلان ناي زلنا سناي من نيوت مغلط غيرنا سلا نري امبر وقحت بليتي كنسعسعن كندستن سلا ندلي تراي ايكونن سلازي نحنا كم بوليس حدش عمت ترجم زهبنا اب عمته 2020 استمزغبو بزح جبناتن حدقا تشكركرتن بازيل على القطري كم زنكيو اب مقبار ابرتعنا انت سريحنا يمو ترى حزبي امن طفتات مكل خالجبن بمحيال نعمته 2021 نبرو حنا نمقيار دلونتنا كم وتركنا نحيل بمغنيات حدش عمت ان محلالفو ملختيو حدش عمت ابكعنا طيب دلي نقولنا حدش عمد أبكي عنا سيسنا أنقع عزي أبقعنا تمزقنتكو نحدش عمد زقلت أستات أدالي الله نت أستات كنبلكم دفتر جنتيلنا مسحفن يجمر أبتم فلما قف زبلنا بادو قطعتيو إت الدفتر صبق عدليو إتانا مجمريا قطك فلاميت معتي نحدث عمات إديت بيرس زلا حيرنا أنصار تأرجيت أموجا زيكونه حدشا مناتيو فوعل زلوا إتمستير لو تزبها الدماء نسيو سقراطس እቶም ብሩህ መጻኢ ዘለዎም ሰባት እቶም ኣብ ዘለዎም ጽቡቕ ራእይ እምነት ዘንብርዮም ኤሊኖር ሩዝቨልት ካብቶም ድሕረና እንገድፎም ዘለና ነገራት ኣጸቢቖም ዝሓሹ እቶም ብሕጂ ዝመጽኦም ሲኤስ ሉዊስ ኣነ ካብ ነበረ ታሪኻት ናይ ዝሓለፈ ነቶም ናይ መጻኢ ሕልምታቴ ዝያዳ ዝፈቱ ቶማስ ጀፈርሰን እቲ ጽቡቕ ነገር ክመጽእ ዝተስፎ ሓድሽ ዓመት ክትኣቱ ክርኢ ክሳብ ፍርቂ ለይቲ ክጽበቕ ከሎ እቲ ቀቢጸ ተስፋ በንጻሩ እቲ ኣረጊት ዓመት መኸራ ከረጋግጽ ብኾፍ እዩ ዝሓድር ዊልያም ባገን ሓዳስ ዓመት ሓዳስ ምዕራፍ እያ ጸሓፍቲ ኸዓ ንሕና ኢና እንታይ ንጽሕፈላ ድማ ኣምላክና ምርጫ እዩ ዝምርኮስ ኣሌክስ ሞሪት ህይወት ትርጉም ዘለዋ ብተስፋ ክትጽበን ተጽብቑ ክትምነን ክትሕልፋ ዘይኮነስ ክትሰርሓላን ክትኮነላን ከለኸያ ማይክ ዱሊ
ኩሎምቶም ኣብ ነፍሲ ወከፍ ዓመት እትጣዓሰሎም ነገራት ናይ ሓድሽ ዓመት መልእኽትታት ተስፋ ዝሓዘሉ እዮም። ጆን ዳላስ ዝኾነ ሰብ ዋላ እኳ እንድሕር ተመሊሱ ከም ብሓድሽ ክጅምር ዘይክእል እንተኾነ ካብ ሕጂ ጀሚሩ ግን ብሓድሽ ዝኾነ ነገር ክዛዝም ይኽእል እዩ። ካርል ባርድ ሓድሽ ዓመት ኣብቂዕና ከየጉደለ ጥዕናና ኣኻኺሩ ንኹለና ሓድሽ ዓመት ኣብቂዕና ሰየስና እንኳዕ ዓብዚ ኣብታዓና ኣብ ዓመት 2020 ተራ ፖሊስ ኣብ ምንካይ ገበናትን ምትሕባር ህዝቢ ኣብ ምክልኻል ገበንን ከመይ ከም ዝነበረ ብምኽንያት ሓድሽ ዓመት ምስ ገለ ካብ ኣባላት ፖሊስ ኤርትራ ዝተኻየደ ቃለ መጠይቕ ኤርምያስ ኣስፋ ኣዳልይወሎ ንምሉእ ትሕዝቱ ተኸታተሉ። ዓመት 2020 ብልሳን ኣባላት ፖሊስ እዚ ቅንያት እዚ ዓመት 2020 ዛዚምና ዓመት 2021 ነቕበለሉ እዩ። ፖሊስ ኤርትራ ኣብዛ ንዛዝማ ዘለና ዓመት ሰላምን ጸጥታን ህዝቢ ንምኽባር ዕዉት ስራሓት ምክልኻል ገበንን መርመራ ገበንን ከሰላስል ጸኒሑ እዩ። እዚ ዓመት ካብተን ካልኦት ዓመታት ፍልይ ዘብላ ንዓለምና ኣሻቓሊ ኮይኑ ዘሎ ሕማም ኮሮና ቫይረስ ኣብ መላእ ዓለም ዘስፋፍሓሉ ዓመት ብምንባራ እዩ። እዚ ሕማም ኣብ ሃገርና ብውሕድ ቁፅሪ ተቓላቒሉ እኳ እንተኾነ ብብዝሒ ንኸይላባዕ ኣባላት ፖሊስ ኣብ ድርብ ዕማም ማለት በቲ ሓደ ወገን ኣብ ምክልኻል ገበንን ገበንኛታትን በቲ ሓደ ኸኣ ህዝቢ ካብዚ ሕማም ንምድሓን ኣብ ጽዑቕ ስራሕ ተጸሚዶም ነይሮም። ኣብ ዓመት 2020 ኣባላት ፖሊስ ዘካየድዎ ንጥፈታትን ዝነበሮም ውድሆታትን ብዝምልከት ብምኽንያት ሓድሽ ዓመት ናብ ከረን ደቀ ምሓርን ዓሰብን ደው ኢልና ኣብ ኣስመራ እውን ንሓደ ኣባል ጨንፈር ምርመራ ገበን ረኺብና ዘዘራረብናዮም ኣባላት ፖሊስ ቀፂልና ከነቕርበልኩም ኢና። ክትከታተሉና ብኣኽብሮት ንዕድም። ሓጎስ ሙሉእ ጥዕና ፍቕሪ ሰላም ንኩልና ርሑስ ዓመት ይግበረና አዛዚ ከላይ መደበር ፖሊስ ከረን ምክትል ተለንተ አብደላ አህመድ ሳልሕ ፈለማ ንዓኻ ንመሳርሕትኻን ንብሙሉኦም ኣባላት ፖሊስ ዞባ ዓንሰባን ርሑስ ሓድሽ ዓመት ክብለካ ይደሊ ቀፂለ ዝሓለፈ ዓመት ከመይ ነይሩ ንጥፈታትኩም ከመይ ትግምግሞ ብፍላይ ድማ ምስ ሕማም ኮሮና ቫይረስ ተዛሚዱ ዘካየድኩም ንጥፈታት ከመይ ትሪኣ እዛ ዝሓለፈት ዓመት ፈለማ ብኡ ክንጅምር ኣብዚ ፖሊስ ኣብዚ ዞባ ዓንሰባ ካብ ንሰርሖ ዘለና ስራሓት ልክ ብገበንን ሓደጋን ዝተኮረ ኮይኑ ዝያዳ እዚ ንሰርሕካ ኣብዚ ናይ 2020 ኣዝዩ ናይ ሓያል ዝኾነት ብድሆ ምስ ናይ ኣብ ዓለም ተራሂቡ ዘሎ ኮሮና ቫይረስ ኣብ ግምት ብምእታው እዚ ኣብዚ ከባቢና ብዛሕትኡ ንሕና ኣብቲ ፍላይ ሕማም ኮሮና ቫይረስ ካብ ስራሕና ኣገተናን እዩ ብዝተፈላለየ ስራሓት እንዳሰራሕና በዚ ጎናው መርመራዊ ስራሓትና በዚ ናይ ምክልኻል ሓደጋን መርመራን እንዳተኸታተልና ኩሉ ስራሓትና ንሰርሕ ፀኒሕና ኢና እዚ እውን ዝያዳ ነቲ ህዝቢ ዝተሓባበር ምዃኑ ንቐፃሊ ምስቲ ብጀካ ናይ ገበን ምክልኻልን ሓደጋታትን ካብዚአን ንላዕሊ ኣብቲ ናይ ሕማም ኮሮና ቫይረስ ዝያዳ ዝሓየለ ኣተኩሮታት ኣብኡ ገርና ነቲ ህዝቢ ፋሕ ኢሉ ከይተኣኻከም ኩሉ ግዜታት ከምንቲ ፋሕ ዝበለ ምክንያቱ ምስ ኣባላትና ሓያል ዝኾነ ብድሆታት የጋጥም ነይሩ እዚልካ ብንሕን ብሓቦን ለኣባል ገጢምዎ ዝኾነ ተኪልና ከይበልና እቲ ሕማም እውን ብኣንጻሩ ናባና ክለጊድ ወላ ከይበልና ንሕና ነቲ ድሕነት ናይቲ ህዝቢ ቀዳምነት ወሲድና ሰሪሕ ፀኒሕና ኢና እቲ ህዝቢ እውን ድሓን ዝተሓባበራይ ምዃኑ ብዙሕ ሽግር ዘሎ ከም ዘይኮነ ማለት እዩ ኣብ ናይ ሓደጋታት ብፍላይ ካብ ሓደጋታት ግን ኣዝዩ ፅቡቕ ስራሕ ተሰሪሑ ዝብል ሓደጋ ከም ዘይነበረ ወላ እቲ ናይ ገበናት ናይ ስርቂን ካሊእ ንብሎ ዘለና እውን ኣብ ልዕሊ ህዝቢ ኣሻቓሊ ዘይነበረ ድሓን ፅቡቕ ኣንፈት ከም ዝነበረ ዝገልፆም ብመወዳእታ ንህዝቢ ተመሓላልፎ መልእኽቲ ዕድል ክበካ በዚ ኣጋጣሚ እዚ ሃራ ፅቡቕ ምናልባት ነቲ ህዝቢ ኤርትራ ብቐደሙ ሓያልን ውሉስን ህርኩትን ስለ ዝኾነ ነቲ ህዝቢ ኤርትራ ካብዚ ዘሎ ንላዕሊ ንክቐፅል ብስ ተበጋሚሱ ዘሎ ናይ ልምዓታዊ መደባት መከተል ልምዓትን ኩሉ ግዜ ንዑ ተሳታፋ ኮይኑ ካብቲ ዘለዎ ንላዕሊ ንክኸይድ ህዝቢ ምስ ፖሊስ ኢድን ጓንትን ኮይኑ ንኸፃሊ ክሰርሕ እቲ ዘለዎ ንላዕሊ ምሳና ከተሓ
مش عملتنا قلت شحن عسران حاجة كاي وقلنا لا نتمنى ፈለማ ሙሉእ ስምካ ዘለኻዮ ቦታ ስራሕ ትሕብረና መጀመርያ ርዕስ ሓድሽ ዓመት ዝበለልና ዮናስ ጎይትኦም በርሀ ይበሃል ኣባላይ ማእኸል ቤት ጽሕፈት ፖሊስ ኤርትራ ኣብ ጨንፈር ግብር መምርሒ ከዓ ኮይኑ ይሰርሕ ኣለኹ ማለት እዩ በዚ ጋጣሚ ምስ ምምፃእ ሓድሽ ዓመት ኣብ ዝሓለፈ ናይ 2020 ብዓለም ደረጃ እውን ዘጓነፈና እዚ ናይ ኮሮና ናይ ፖሊስ ኤርትራ ታራ ክትሪኦ ከለኻ ኣብዚ ናይ ኮሮና ኣብ ምግታእ ፍላይ ስጋብዚ ሕጂ ዘለና ንምግትኡ ብጣዕሚ ስለተሰርሐ ብፖሊስ ኤርትራ ፀገማት ኣይጓነፈን ኩሉ መደበራትና ኹና ካብ ላዕሊ ክሳብ ታሕቲ ዘሎ ሓለፍቲ ይኹኑ ኣብዚ ናይ ምግታእ ናይ ኮሮና ዓብ ሮል የተፃይቱ እየ ዝብል ኣነ ብወገነይ እጭሪኦ ከለኻ ናይ ፖሊስ ኣሰራርሓ ካብ መጀመርያ ትሒዝ ካብ ዕቱብነት ሒዝዎ ነዚ ጉዳይ እዚ ኮሚቴታት ተወዲቡ መደበራት ስራሕ ተዋሂብዎን ኩሉ ኣካላት ፖሊስ ማለት እዩ ብግቡእ ተዋሂብዎ ዝኾነ ነገር ኩሉ ገይሪቲ ካብ ፖሊስ ዝድለ ነገራሲ ተማልዩ በቲ ህዝቢ ዝደልዩ በቲ ህዝቢ ዝርድኦ ኣብ ተፈላለዩ ዞባታት ማለት እዩ በዚ ጋጣሚ ንፖሊስ ኤርትራ ንኩሎም ኣብ ስራሕ ዝተጸሚዶም ሃገሮም ብሕማም ንኸይትማስን ሃገሮም ኣብ ሽግር ንኸይትኣቱ ዝገበርዎ ኩሎም ኣባላት ፖሊስ ክመስግን እንደሊ ማለት እዩ ካልእ ኣብ ምክልኻል ገበንን ሓደጋን ዝሓለፈት ዓመት ከመይ ስራሓት ተሰሪሑ ትብል ካብቲ ናይ ቅድሚ ሕጂ ዝነበረ ዓመታት እንዳጎደለ ከይኩም ዘሎ ርዳእካ ኣብ ዝቐረበ እዋን ግን ምስ ምምፃእ ናይ ዘን ንኣሽቱ ሞተር ሳይክላት ኾና ዘይንፈልጠን ካልእ እውን ብሽክለታታት ብብዝሒ ክጥቀመለን የፀንሐ ሰብ ብምዝዋርን ኣፍራስን ዝተፈላለዩ ናይ መጓዓዝያን ብዘይ ምህላው ተጠቂሞም ከዓ ኣብ ተፈላለዩ ፅርግያታት ዝግበር زحقاو من قد هاجري كم ترى بوليس إسرائيل مثل مكتئب بماس ميديو بسبات وواف قبل مكر خل عبروا ليش تعيشوا زود عايزي أولاد متوافرة حدقت هذا نخيب الزح بوليس ترافيك بزقت أمي هم مسؤولون مدلي إسرائيل 4 ساعات أقول قلت هو اللي نتهزبي كمون أولاد قبل مكر خل بمول توافيرهم كان يزقول زي يريو ولو صار له راتهم صعري كمان يزقولوا حدقة قول ينزل له سلازي تشين إسرائيل حلفت إن كورونا فيروس الحرات في أثرنا سوق أنا بنور سلزملس من بين خيط من قدي سلز فلات تينا تشكركرتي فلاك أزناي بشيلتها أشجير زلون زهاجر نعم نور زملو سلقبا فتر خون بزقات أميل كتشين إسرائيل حادل ناي سلامن ناي رهوان كتكون الناي تنين موداتا يوخانا تبلون وي نهزب هتم حلال فو تدلي طلع عدل كبك بزقات أميل نبمولو هزب إيرترا سلامن بالسجنان ناي لمعتن عمد كتكون لي تنين مالتي فلاك أنا أبرات بوليس كمتي نايك إن حجي خسر حور تنحو نهاجرن هزبنا بنقولهم سكيمهم بقولوا شجراتهم نقول نقديفهم قدام نتني هاجر ربحاتهم نتني هاجر علاماتهم موقع زقبروا زلوا مدبراتنا عزستي كل عائلة تفعل صفحات توافيرهم زلوا سبيشال قبل مكرهال توافيرهم زلوا نزي قدايزي المهداء سلام نرخرك في هزبنا نزقبروا زلوا علي بس قاعد عم زخم مسجونهم مدلي نعمتها صبوق ولا نخاي تمني كتشين عسران حدا عزازي مدبر بوليس كتما دقم حره قداماي سرجنت إدريس محمود فلما روحوس حدش عامت نبلكا ندلي كابزخد دمج بوليس إيرتراينا نبلكا زلنا إذا حلف عامت زكايتكم نتفتات كمين يرو بحفشا زمدنا حزبون بوليسن كمين يرو ز حلفت عامت كلتشحن بيسران بفلا بكتما دقم حره كتقلصلنا فلما حراي بوغني ون روحوس حدش عامت كلتشحن عسران حادين يجبرنا نملا حزبي إيرتران حالتات مكلخالون أولاد بوليس إيرترا نابلكو وحبشا عبزوان زي عبز حلفة عمد منغست إيرترا بسنكي عالمنا قاتي موازلو لبدا حمام كورونا فيروس بالعلوى حمام ناي مكلخالون دحنة ممرحيتات أوزيو تسرح له سنيحيو عبزي مدبزي فرغ لنا إذبي بحكي نتي صحابي ممرحي ترديون نتي حمام نمكلخال زريو متحبارن حكي مسكن زغبويو ابنو زهره كم حره نادي حمام زي نمكلخال اولاد بوليس مس مشارتي تواحيدو كسر تنهيو نتي حزبي حقيقات تخبر متحبار تنهيو تصادفو وي متحبار حزبي مس بوليس ون ازيو مسغوني نيرو دغات ترى الجزيره بيونيرو أولاد بوليس كانت ممرحيتات ناي حمام مكلخال كورونا فيروس نمتكبار ليتي بس معلتي هي تحلل نستوها بحبريتات لا تقبلن كن نصرح هنا حكي تمسكن زغبو صراح يتسرحوا هجون غنا زي حمام زي كعالمنا سلي عليه كبابينا ونزلون بمهانو غنا نصرح له زلنا مهانون غتل كفتو ابدي
ክተዓዲ ይግብኦ ገለገለ ዜጋታት ነቲ መምርሒታት ጥሒሶም ብኸዱ ተራእዮም እዮም በበእዋኑ ፖሊስ ስጉምቲ ክወስድ ፀኒሑ ምስ መሻረቲ ኣብ ምትሕብባር ህዝቢ እውን ፅቡቅ ከም ዝነበረን ስጡም ከም ዝነበረ ክገልፀልካ ፈቱ ኣብ ምክልኻል ገበንን ሓደጋታትን ከመይ የሕሊፍኩማ እዛ ዓመት እዚኣ ፅቡቅ እዩ ነይሩ ኣብዚ ዓመት እዚ ኣዝዮም ኣሰከፍቲን ረበድቲን ገበናትን ኣይተራብን ኣብ ዞባና እንተኾነ ከም ቀትለት ዓመት ትርኪ ጥሕሰት ሕግን ረበሻን ምዕግርጋር ምትሕርራምን ዘመሰሉ ገበናት ነይሮም እዮም ንምክልኻሎምን ንምቆልዖምን እንሰርሕ ፀኒሕና ዝበዝሐ ቋቦም ዝተቃልዑ ወይ ገበናታት ዝተፈልጡ ክኾኑ እንከለዉ ገለገለ ፈፀምቶም ዘይተፈልጡ ገበናት ኣለዉ ማለት እዩ ካብ ዓይኒ ህዝብን ምክትታል ፖሊስን ዘመልጥ ወይ ዝሕባዕ ገበነኛ ስለ ዘየለ ድማ መቆልዖም ሲተርፍ ምዃኑ ኢና ንኣምን ማለት ብሓፈሻ ንህዝቢ ንኣባላት ፖሊስ እንታይ መልእኽቲ ክትሕልፍ ትደሊ ሰራዊት ምክልኻልን ጨናፍር ሚኒስትሪታትን ህዝባዊ ማሕበራትን ብምውሃድ ኣብ ዓመት 2021 ገበንን ሓደጋን ንምጉዳል ወይ ኣብ ታሕቲ ደረጃኡ ንምውራድ ሕማም ኮሮና ቫይረስ ንምክልኻል ብላዕለዋ ሓይሊ ሕማም ዝወፀ መምርሒታት ምትግባሩን ብዝለዓለ ደረጃ ክንሰርሓሉ ድልዋት ምህላውና እንዳሓበርኩ እዚ መደብ እዚ ብዘይተሳትፎን ምትሕባርን ህዝቢ ስለዘይዕወት ህዝቢ ዞባና ከም ወትሩ ኣብ ምክልኻልን ምቅልዓን ገበንን ሓደጋን ፀጥታ ከባቢ ኣብ ምኽባር ዘይተደልየ ማሕበራዊ ምትኽኻባት ከም ውራያት ከወግድ ሸለልትነት ንዘርዩ መምርሒታት ንዝጥሕሱ ዜጋታት ዓገብ ክብል ዝምልከቶ ክሕብር የዘኻኽር ርሑስ ሓድሽ ዓመትን በዓል ልደትን 2021 ይግብረልና ይብል ሓላፊ ገበን ምርመራ ቀዳማይ መደበር ፖሊስ ከተማ ዓሰብ ኣብርሃለይ ፍሳጽን ፈለማ ንዓኻን ብሙሉኦም መሳርሕትኻን ኣባላት ፖሊስ ዞባ ደቡብ ዋቕሕ ባሕርን ርሑስ ሓድሽ ዓመት ክብለካ ደሊ እዛ ዝሓለፈት ዓመት ብወገንኩም ኣብ ዞባ ደቡብ ዋቕሕ ባሕሪ ብሓፈሻ ኣብ ከተማ ዓሰብ ወኣባላት ፖሊስ ዝተኻየደ ንጥፈታት ከመይ ትግምግሞ ምትሕብባር ህዝብኸ ምሳኹም ከመይ ነይሩ ክትገልጸለይ ዝሓለፈት ዓመት ፖሊስ ከምቲ ትፈልጦ ኩሉ ኣብ ልዕሊ ሕብረተሰብና ክፍፀም ዝኽእል ዘየድሊ ተግባራት ቋንቋ ናይ ሕጊ ገበናት በደላት ሓደጋታት ዝኣመሰለ ንኸይፍፀም ኣብ ምክልኻል ፖሊስ ኣቐዲሙ ብዘውፅኦም ጥናትን ሩቲናዊ ፖሊሳዊ ስራሕን ተፀሚዱ ክሰርሕ ይፀኒሑ ኣብቲ ነካይዶ ዝፀናሕና ልሙድ ፖሊሳዊ ስራሕ ወፃኢ ግን ኣጋጣሚ ዘይተሓስበ ናይ ለበዳዊ ሕማም ኮቪድ-19 መፅዩ መንገድና ካብቲ ዞባና ኣብ ግምት ብምእታው ምስ ዘለዎ ስፍሓት መንግስቲ ዘውፅኦ ገዳታትን መምርሒታትን ፖሊስ ከዓ ኩሉ ግዜ ኣተግባሪ ናይ ሕግን መምርሕን ስለ ዝኾነ ህዝብና በዚ ሕማም እዚ ንኸይትቃዕ ካብ ዝብል ተበግሶ ምስ ዘለውና መሻርክቲ ኣካላት ብምውህሃድ ከዓ ፖሊስ ንዘለዎ ዓቕሚ ኣብዚ ዞባና ንዘሎ ዓቕሚ ብክልተ ብምርባሕ ለይትን ቀትርን ነቲ ዝወፀ መምርሒ ኣብ ምትግባር ሓደ ካብ ጎረቤት ሃገራት መሊቖም ብዝመፁ እሞ ዘይተወሸቡ ንኽውሸቡ ምስ ህዝብና ልዑል ጎስጓስ እናሃብና ልዑል ምክትታል እናካየድና ነቲ ሕማም ኮሮና ኣብ ምምካት ልዑል ተራ ክንፃወት ፀኒሕና ኣለና ማለት እዩ ብርሃለይ ስኻውን ከም ሓላፊ መርመራ ገበን ኣብዚ ዝሓለፈ ዓመት ተዓዊትናሉ ኢና ትብሎ ስራሕ ነይሩ ዶ እወ እቲ ንገዛእ ርእሱ ኣብ ህዝብና ዘይምርግጋእ ዝፈጥር ፍፃመታት ናይ ሓደጋ ዝበሃል ከምዘይህሉ ምግባርና እውን ዝለዓለ እዚ ዓመት እዚ ዝተዓወትናሉ ጉዳይ ኢለ ክገልፆ ይኽእል እየ ብመወዳእታ ብምኽንያት ሓድሽ ዓመት ናይ ዮሃና መልእኽቲ ክትሕልፍ ከምኡውን ንህዝቢ ተመሓላልፎ መልእኽቲ እንተለካ በዚ ኣጋጣሚ እዚ ዕድል ክበካ ህዝብና ከምቲ ኣቐዲሙ ክሳብ ሕጂ ኣብ ጎኒ ናይ ፀጥታ ኣካላትን ፖሊስን ኮይኑ ከካይዶ ዝፀንሐ ልዑል ፀጥታዊ ንቕሓት ክቕፅሎ ንሕና እውን ኣብዛ ትመፅእ ዘላ ዓመት ካብቲ ዝነበረና ብዝለዓለ ንቕሓት ብዝለዓለ ወኒ ፖሊሳዊ ስራሕ ከነዕውት ምዃንና በዚ ኣጋጣሚ እዚ ቃል ከዓ ትደሊ ንኩሉ ህዝቢ ኤርትራን ሓይልታት ምክልኻልን ፖሊስ ኤርትራን ከዓ ዓወት ኣሳልጦ ረክብ ትምኒተይ ይገልጸሉ ኣብ መደምደምታ
ስጋት ሕማም ኮሮና ቫይረስ ኣብ ዓለም ይኹን ሃገርና ክሳብ ዘይተቐንጠጠ ከምቲ ኣብ ፈለማ ዝነበረና ምትሕብባር ሕጂውን ምስ ኣባላት ፖሊስ ኢድን ጓንትን ኮይንና ነዚ ሕማም ብዘይ ክሳራ ብዓወት ክንወጾ መምርሒታት ከነተግብርን ኣብ ምክልኻል ሓደጋን ገበንን እጃምና ከነበርክትን እናዘኻኽርና መደብና ንዛዝም ሰላም ንሎሚ እትቀርብ ግጥሚ ብተመዝገንትኩ ዝተዳለወት ኮይና 21 እትብል ክትከውን ተስፊት ገብረ ሚካኤል ከንብባዩ 21 ትረቦዶ ቀልጢፋ ብፕሪማ ማርሻን ኮቪድ በስካፋ ቃላት ያኸት ኩዕፋ ጩራ ሓድሽ ተስፋ ሒዛ ሽሻ ይሕቑፋ መጽያቻ ዌላን 20 ኮፊላ ገበላ ሰላም ትብላላ ሃየን ቀበላ ዘበን ረህዋን ጌራ መባልዕትና ግበራ لمون بمدب اب قبري كنعنبب كنفري كبرو مس اجري لديجري مس دغري بسني مس صفري هدليات عري شطونا خن وقعن تنشن بلكع مهرتغن حفص رهاتنا نفسس بهاقنا كنقص بحدن قسقس جيقا عم خين دقب زقرم نقرم زعمم كنا عمم نطيرنا نتلم كساران مخسب نفتش نقمقم الجيقنا سبسب قطنا اسر عتب مسك زين نغيب نخلو نواهد نمرش نقدميت نشبح نتأمل معنا حدش عمت مسني حدش منفاس اسكاي تحدث ابني ابن بقاس سيد عنك حرد كله يكون فريش بتصفان الناس ناس بلوس كيك برلنا زبن رهوا دس دقيمنا روحس حدش عمت نمولو سبيرتا نابلنا أمدلون مقربن مساقم سنحنا كابتن برهان زكرياس تمسكنتوكو إرمياس هسفا تسجيد قبر مكائل عبيد أبراهام حابين يماني مسترنيا تكنشان عاوت عمل بمخاينا كسازم السمون بغالت حسن راغب سلام كنا يا